ኣውደ ዓመት ክብል ኢለ ተሓጒሰ እምበር ውዒለ ምስቶም ስድራይ። ኣውደ ዓመት ክብል ኢለ ተሓጒሰ እምበር ውዒለ ምስ ኣሕዋተይ። ኣውደ ዓመት ክብል ኢለ ተሓጒሰ እምበር ውዒለ ምስቶም ስድራይ። ኣውደ ዓመት ክብል ኢለ ተሓጒሰ እምበር ውዒለ ምስ ኣሕዋተይ። ካብቲ ሕሩስ ዝናፈቕ ድሎት ተቋደስ እንዶ ንዓ ጎረቤት ኣይነጥፍኣዮ እቲ ዝጸንሐ እባ እዛ ዓለም እዚኣስ ፍቕሪ መትሰባ። ኣውደ ዓመት ደስ ደስ ናፊቐያ ቀኒ ኣነስ ዩ ናፊቐያ እውን ድበኺላ ንህት ሎምስ ኣለኹ ደምስ ኣሕዋት ተሓጒሰ ዩ ተሓጒሰ። ንኡስ ዞባ ደቀምሓረ ብ18 ምምሕዳር ከባቢታትን 43 ዓድታትን ዝቖመት ንኡስ ዞባ እያ። እዛ ንኡስ ዞባ እዚኣ ምስ ክልተ ዞባታት፣ ዞባ ማእከልን ዞባ ሰሜናዊ ቀይሕ ባሕርን እትዳወብ፣ ንሕርሻ፣ ኢንዱስትሪ፣ ኣገልግሎታት ቱሪዝም፣ ንግድ ማእከል ክትከውን ዝተዓደለት ንኡስ ዞባ እያ። ንኡስ ዞባ ደቀምሓረ ምስ ንኡሳን ዞባታት ጋላ ነፍሒ፣ ጊንዳዕ፣ ሰገነይቲ፣ ማይ ዓይኒ፣ መንደፈራ፣ ዱባርባ እትዳወብ፣ ናብ ኩሉ ገጻት መስመራት መጓዓዝያ ዘለዋ ንኡስ ዞባ እያ። ክብርቲ መዓልቲ ዛሎ መዓንቲ ምስምስ ላሰቲ ብሪ ኣሎ ዶ ትብቻ ብርዚ ኣብል እዩ ናብዚ። ህዝቢ ንኡስ ዞባ ደቀምሓረ ብሕርሻ፣ ሽቕለት፣ ንግዲ፣ ምምእራር ማዕድናት እምኒ፣ ሑጻ፣ ዓረን ጀራዲንን ዝነባበር ህዝቢ እዩ። ብዝሒ ህዝቢ ንኡስ ዞባ ደቀምሓረ ብስድራ 15,214 ክኸውን እንከሎ፣ ብትንፋስ 66,645 ከም ዝበጽሕ ናይ ዝሓለፈ ዓመት ጸብጻባት ምምሕዳር ንኡስ ዞባ ደቀምሓረ የረድኡ። ብሄራት ትግርኛ፣ ትግረ፣ ሳሆን ንህዝቢ ንኡስ ዞባ ደቀምሓረ ዘቑሙ እዮም። ኣውደ ዓመት ደስ ደስ ናፊቐያ ቀኒ ኣነስ ዩ ናፊቐያ እውን ድበኺላ ንህት ሎምስ ኣለኹ ደምስ ኣሕዋት ተሓጒሰ ዩ ተሓጒሰ። ብዓይኒ ሕርሻ ዝጥመት ትሕዝቶ መሬት ንኡስ ዞባ ደቀምሓረ 2,959 ሄክታር ስቡሕ መሬት፣ 6,886 ሄክታር ማእከላይ፣ 4,265 ረቂቕ፣ 53,371 ድማ ናይ መጋሃጫ መሬት ምዃኑ ይግለጽ። ካብዚ ትሕዝቶ መሬት እዚ፣ እቲ 28.5 ሚእታዊት ብገረብ ዝተሸፈነ እዩ። ፍሕፍሕ ኢሉኒ ማሚቓ ቤተይ፣ ማሚቓ ቤተይ። ውሉድ ምስ ወላዲ ኣብ ንኡስ ዞባ ደቀምሓረ ካብ ጽፍሒ ባሕሪ ዝተሓተ ከባቢታት 1,200 ሜትሮ ዝተደኮነ ክኸውን ከሎ፣ እቲ ዝለዓለ 2,420 ሜትሮ ካብ ጽፍሒ ባሕሪ ብራኸ ዘለዎ እዩ። በዚ መንጽር ድማ ንኡስ ዞባ ደቀምሓረ ዝሓለን ሙቐትን ዘለዎ ከባቢታት እትውንን ንኡስ ዞባ እያ። ክጻወት ክዝቲ ክብርቲ መዓልቲ ዛሎ መዓንቲ ንስንስ ላሰቲ። ኣብ ንኡስ ዞባ ደቀምሓረ ዝሃርም መጠን ዝናብ ኣብ ዝሓለፉ ዓመታት በብእዋኑ እናወሓደ ክመጽእ ከም ዝጸንሐ እዩ ዝግለጽ። በዚ መንጽር ኣብታ ንኡስ ዞባ ቅድሚ ዕቑድ ተመዝጊቡ ዝነበረ መጠን ዝናብ 600 ሚሊ ሜተር ክኸውን ከሎ፣ ኣብዚ እዋን እዚ እቲ መጠን ናብ 450 ሚሊ ሜተር ጎዲሉ ከም ዘሎ ይግለጽ። ኣውደ ዓመት ደስ ደስ ናፊቐያ ቀኒ ኣነስ ዩ ናፊቐያ እውን ድበኺላ ንህት ሎምስ። ኣብ ንኡስ ዞባ ደቀምሓረ ስገም፣ ስርናይ፣ ዳጉሻ፣ ጣፍ፣ ዕፉን፣ መሸላ፣ ዓይኒ ዓተር፣ ባሎንጓ ዝኣመሰሉን ኣእካልን ጥረምረን ይፈርዩ። ንኡስ ዞባ ደቀምሓረ ብጀራዲን፣ መፍረ ኣራንሺ፣ ወይኒ፣ ኩኽ፣ ፊኪ እትፍለጥ ንኡስ ዞባ እያ ዝነበረት። ኣብ ግዜ ጥልያን ኣብ ደቀምሓረ ዓበይቲ ሕርሻታት ወይኒ ከም ዝነበሩን ዓመት መጸ ኣብ ወርሒ ነሓሰ መዓልቲ ወይኒ ተባሂሉ ይጽምበል ከም ዝነበረ ይንገር። ውሉድ ምስ ወላዲ ኣብ ሓንቲ መኣዲ ክጻወት ክስቲ ክብርቲ መዓልቲ ዛሎ መዓንቲ ነስንሱላ ሰቲ። ንኡስ ዞባ ደቀምሓረ ካብ 1920 ኣትሒዛ ማእከል ከም ቅርሲ ክዕቀቡ ዝግብኦም ኣባይቲ፣ ዝተፈላለዩ ናይ ቱሪስት መስሕባት፣ ፋብሪካታት ዝተሃንጸላ ምጭውቲ ንኡስ ዞባ እያ። እዛ ንኡስ ዞባ እዚኣ ምስ ብርክት ዝበላ ንኡሳን ዞባታት ትዳወብን ብመስመር መጓዓዝያ ትራኸብን ከም ምዃና ንዘቤታዊ ቱሪዝም ምችእቲ ንኡስ ዞባ እያ። ኣገልግሎት ጥዕና ንኡስ ዞባ ደቀምሓረ ብሓደ ሆስፒታልን ኣብ ምምሕዳር ከባቢታት ብዝተዘርግሑ መደበራት ጥዕናን እዩ ዝሽፈን። ንኡስ ዞባ ደቀምሓረ ምስ ብርክት ዝበላ ንኡሳን ዞባታት ዝዳወብ ንኡስ ዞባ ምስ ምዃኑ፣ ምስ ላዕለዎት መወከሲ ትካላት ጥዕና ብዘለዋ ቅርበት ዝተፈላለዩ ኣገልግሎታት ብሓጺር ራሕቂ ክምራሕ ዝኽእል ምዃኑ ሓደ ካብ ብልጫታት እዩ። ሓንቲ ሆስፒታል ኣላትና፣ ኣርባዕተ ከኣ መደበር ጥዕና ኣለዋና። እዛ ሆስፒታል ከም መወከሲ ናይ ኣርባዕተ ንኡሳን ዞባታት እያ። ብዓቢኡ እኳ ንኡስ ዞባና ዘገልግል እንተኾነት፣ ንኡስ ዞባ ጸሮና፣ ንኡስ ዞባ ማይ ዓይኒ፣ ንኡስ ዞባ ሰገነይቲ ናይዚ ሆስፒታል እዚ ተገልገልቲ እየን። ትሕተ ቅርጹ ዝተማልአ ኮይኑ፣ ሓደ ሓደ ዝጎድሎ ስለ ዝጸንሐ፣ ስጋብ ሕጂ ናይ መጥባሕቲ ኣሃዱ የብሉን። ኣብዚ ግዜ እዚ ግን ክኢላታት መጺኦሞ፣ ዶኳትር ተወሲኾሞ፣ ናብኡ ገጹ ይምዕብል ኣሎ። ዝተማልአ ናይ ኩሉ እቲ ንሕክምና ዘድሊ ናውቲ ዝተማልአ እዩ፣ ዋላ ዶኳትር እውን ዝተማልአ እዩ። ዝኣክል ኣገልግሎት ክህብ ዝኽእል እዩ። ምስ ስፍሓት ናይቲ ዝቕበሎ ሕሙማትን ካልእን ከኣ ቁሩብ ምምሕያሽ ዘድልዮ እዩ። እተን ዘለዋና መደበር ጥዕና ሓንቲ ኣብ ማይ ዕዳጋ፣ ሓንቲ ኣብ ፍቐይሕ፣ ሓንቲ ኣብ ዓላ፣ ሓንቲ ከኣ ኣብዚ ከተማ ኣለዋና። ጽቡቕ ኣገልግሎት ከም ዝህባ ኢና ንግምግም። ወኒ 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 ቀሳቒሱኒ ቀሳቒሱኒ። መብዛሕትአን ምምሕዳር ከባቢታት ንኡስ ዞባ ደቀምሓረ ናይ ቀዳማይን ማእከላይን ደረጃ ኣብያተ ትምህርቲ ዝተዋደደለን እየን። ተምሃሮ ካልኣይ ደረጃ ምስ በጽሑ ኣብ ከተማ ደቀምሓረ እዮም መኣዲ ትምህርቲ ዝከታተሉ። ነዚ ኣብ ግምት ብምእታው ዞባ ኣብ ካልኦት ምምሕዳር ከባቢታት ብቐረባ ኣብያተ ትምህርቲ ካልኣይ ደረጃ ንምስፋሕ መደብ ከም ዘሎ ይገልጽ። ዛሎ መዓንቲ ነስንሱላ ሰቲ ብሪ ኣሎ ዶ ብጫ ብርዚ ኣብልዮ ናብዚ። 20 ዝኾና መዋእለ ህጻናት ኣለዋና። መባእታ 28፣ ማእከላይ 10፣ ካልኣይ ደረጃ ክልተ፣ ሓንቲ ከኣ ናይ ስነ ኪነት ቤት ትምህርቲ ዶን ቦስኮ፣ ናይ ቴክኒካል ስኩል ከኣኒ ሓንቲ ኣላትና ማለት እዩ። ፍልይ ዝበለት ከኣ ሓንቲ ካብ መላእ ሃገር ተኣኻኺቦም ዝመጹ ክሳብ 2000 ዝኾኑ ኣብ ሕዳሪት ቤት ትምህርቲ፣ ቤት ትምህርቲ ሰውራ ትበሃል ኣላትና። ናብዘን ዝጠቐስናየን ቤት ትምህርትታት ከይዶም እናተማሃሩ ኣገልግሎት ዝረኽቡ ኣለውና ማለት እዩ። ውሉድ ምስ ወላዲ ኣብ ሓንቲ መኣዲ ክጻወት ክዝቲ ክብርቲ መዓልቲ ዛሎ መዓንቲ ነስንሱላ ሰቲ ብሪ ኣሎ ዶ ብጫ ብርዚ ኣብልዮ። ቀረብ ጽሩይ ዝስተ ማይ ንኡስ ዞባ ደቀምሓረ ካብ ዒላታት ከርሲ መሬትን እዩ ዝቕረብ። ቀረብ ጽሩይ ዝስተ ማይ ሓደ ካብ ብድሆታት ምምሕዳር ንኡስ ዞባ ደቀምሓረ እዩ። እዚ ጸገም እዚ ንምሕዋይ ትሕተ ባይታዊ ብርሰት ኣበርክቶኦም ድሮ ርኡይ ኮይኑ ዝርከብ ስትራቴጂካዊ ዲጋታት ሓደ ዝኾነ ዲጋ ገርገራ ኣብ ከባቢ ንኡስ ዞባ ደቀምሓረ ዝርከብ ምስ ምዃኑ መፍትሒ ጸገም ዝስተ ማይ ዝኾነሉ እዋን ርሑቕ ኣይኮነን። ምንጪ ማይ ናይ ደቀምሓረ ካብ ከርሲ መሬት እዩ። መብዛሕትኡ ድማ ካብ ጉራዕ፣ ዓዲ ጎልጎል፣ ካብ ዓዲ ሃርም ዝመጽእ እዩ። ኣብዚ ከተማ እውን ኣለና ምንጪ ማይ። ሕጂ ምንጪ ማይና ካብ ናይዛ ከተማ ማለት እዩ፣ ካብ ከርሲ መሬት እዩ። ናይታን ካልኦት እውን ተመሳሳሊ ካብ ዒላታት፣ ካብ ከርሲ መሬት ኮይኑ፣ ካብ ገለ ከዓ ካብ ራህያታት ዝርከብ እዩ። ሓፈሻዊ ጸገም ናይ ንኡስ ዞባ ደቀምሓረ ድማ ናይ ማይ ሕጽረት እዩ። ከም ሓፈሻዊ ክንሪኦ እንከለና ዝኣክል ማይ ቀረብ ኣሎ ኣይንብልን። ቀረብ ማይ ኣብዚ ከተማ ምስ እንሪኦ ስሩዕ ዝኾነ ብመስመር ዝዕደል ማይ ኣለና። ክሳብ 1098 ዝኣኽሉ ቆጸርቲ ዘርጊሕና ክንድኡ ዝኣክል ዓሚል ኣለና ማለት እዩ። እዚ ግን ንኹሉ ስለ ዘይበጽሕ ናይ ውልቂ ዝውነና 13 ቦታ ኣለዋ፣ ብኣና ዝውነና እውን ሰለስተ ቦታ ኣለዋ። እዚአን እውን ዕደላ ይገብራ እየን። እቲ ናይ ማይ ተበጻሕነት ግን ከምዚ ዓንተወይ ዝጠቐስክዎ ሕጽረታት ኣለዎ። ኣውደ ኣመት ደስ ደስ ናፊቐያ ቀኒ ኣነስ። ንኡስ ዞባ ደቀምሓረ ምስ ብዙሓት ንኡሳን ዞባታት ብመስመር ጽርግያ እትራኸብ ንኡስ ዞባ እያ። ናይ መጓዓዝያ ጸገም ኣብታ ንኡስ ዞባ ዘይሕሰብ እዩ። ኣብታ ንኡስ ዞባ ዝምስገን ቀረብ መጓዓዝያን መስመራት መጓዓዝያን ከም ዘሎ እዩ ዝግለጽ። ካብ ኣስመራ ተበጊሱ ንደቀምሓረ ሰንጢቑ ንሰንዓፈ በጺሑ ንኢትዮጵያ ዝኣቱ ኣህጉራዊ ዝኾነ ጽርግያ ኢንተርናሽናል ሮድ ኣሎ። ካልኣይ ብባጽዕ መጺኡ ብነፋሲት ተጠውዩ ብጋድየን ገይሩ ናብ ደቀምሓረ ተሓዊሱ ናብ ንብሎ ዘለና ጽርግያ ዝኸይድ ኣሎ። እውን ልክዕ ብባጽዕ መጺኡ ንኮርባርያ ንተራእምኒ ገይሩ እውን መንደፈራ ገይሩ እውን ንኢትዮጵያ ዝኣቱ ጽርግያ ኣሎ። ዞባዊ ጽርግያ እውን ካብ ደቀምሓረ ተበጊሱ ናብ ማይ ዓይኒ ጾሮና ዝኸይድ ኣሎ። እዚ ሕጂ እቲ መስመራት ጽርግያ እዩ። ሕጂ እዚ ዘምጽኦ ናይ መጓዓዝያ ንጡፍ ዝኾነ ናይ መጓዓዝያ ምንቅስቓስ ኣሎ። ኣውቶቡስ ይኹን ዋላ ናይ ካልእ ቀረብ ዋላ ሓንቲ ጸገም የብልናን። እቲ ካብ ኣስመራን ካብ ባጽዕን ዝብገስ ናይ ቅጥራን ጽርግያ እዩ። እቲ ናይ ተራእምኒ መን ደቀምሓረን ናይ ደቀምሓረ ጾሮናን ግን ናይ ሓመድ ጽርግያ እዩ። ስሉጥ ዝኾነ ኣገልግሎት ዝህብ እዩ። ቆሳቂሱኒ፣ ቆሳቂሱኒ። ኣብ ንኡስ ዞባ ደቀምሓረ ዝተዋደደ ቀረብ ኤሌክትሪሲቲ ይርከብ። እቲ ቀረብ ምስቲ ኣብ ሕርጊጎ ዝመደበሩ ምንጪ ዝተኣሳሰረ እዩ። ካብ ገጠራት ንኡስ ዞባ ደቀምሓረ ኣብ ገሊአን ቀረብ ኤሌክትሪሲቲ ዘይተባጽሐን እየን። ነዚ ንምትግባር ድማ ምምሕዳርን ንኡስ ዞባ ይነጥፉ ከም ዘለዉ እዩ ዝግለጽ። ክዝቲ ክብርቲ መዓልቲ ዛሎ መዓልቲ ነስምስላሰቲ ብሪ ኣለበት ብቻ ብርዚ። ዳርጋ ዝበዝሕ ክፋል ናይ ንኡስ ዞባና ናይ 24 ሰዓት ናይ ኤሌክትሪክ ኣገልግሎት ረኪቡ። ኣብ ዝተወሰነ ዓድታት ዘይበጽሐን ኣለዋ። ገና መስመር የእትየን ኣብ ዓድታት ዘይተዘርግሐ፣ ኣብቲ ኣፍ ደገ ናይ ዓዲ በጺሑ ኣብ ምዝርጋሕ ዝርከብ ኣሎ፣ ገለ ከዓ ዘይበጽሐን ኣለዋ። ብሓፈሽኡ ክንሪኦ ከለና ግን ዝርግሐ ኤሌክትሪክ ኣብ ንኡስ ዞባና ሙሉእ እዩ። እቲ ዝመጸና ኤሌክትሪክ እውን ካብ ማእከላይ ናይ ሕርጊጎ ስለ ዝኾነ ናይ 24 ሰዓት ኣገልግሎት ንረክብ ኢና። ውሉድ ምስ ወላዲ ኣብ ሓንቲ መኣዲ ክጻወት ክዝቲ ክብርቲ መዓልቲ ዛሎ መዓንቲ ነስምስላሰቲ ብሪ ኣለበት ብቻ ብርዚ ኣብ ልዮናብዚ። ከትሪ ማይ፣ ምድላው ማስተር ፕላን፣ ሓውሲ ከተማታት ካብ ዓበይቲ መደባት ምምሕዳር ንኡስ ዞባ ደቀምሓረ እዮም። ሕጂ ናብዚ ዓመት እዚ ኣብዚ ንኡስ ዞባና እቲ ዓበይቲ ብመንግስቲ ተታሒዙ ዘሎ መደብ፣ እዚ ዓበይቲ ጽርግያታት ምግፋሕን ምስፋሕን፣ ሓደሽቲ ታሽምታት ምግባርን እዩ። ካልእ፣ ናይ ማይ፣ ናይ ዋሕዚ ማይ ታሽም ናይ ምግባር ከትርታት ምስራሕ እዩ። ሰለስተ ፕሮጀክትታት ሒዝና ኣለና። ሓንቲ ብዓዲ ጎልጎል፣ ሓንቲ ኣብ ዓዲ ንፋስ፣ ሓንቲ ከዓ ማይ ዕዳጋ። ሰለስተ ዓበይቲ ናይ ማይ ከትርታት ነካይድ ኣለና። ካልእ እውን እቲ ናይ ሕርሻ ፕሮጀክትታት ናይ ምዕባይ እውን ብመንግስቲ ዝስራሓሉ ዘሎ እዩ። ኣብ ማይ ዕዳጋ ብሓፈሽኡ ኣብዛ ግዜ እዚኣ ድማ ንኮርባርያ ምስዚ ሕጂ ዝስራሕ ዘሎ ጽርግያ ማስተር ፕላን ተሰሪሑላ ናይ ከተማ መልክዕ ክትሕዝ፣ ኩሉ እቲ ፕላን ዝተማልአ ተገይሩላ ይስራሓላ ኣሎ። ቆሳቂሱኒ፣ ቆሳቂሱኒ። ንኡስ ዞባ ደቀምሓረ ንመስሕብ ቱሪዝም ዝኾኑ ህንጻታት፣ ፈጽሚ ታሪኽ፣ ዝተዋደደ ቀረብ ኣገልግሎት ወሃብቲ ትካላት ዘለዋ ንኡስ ዞባ እያ። ዓበይቲ ጀራዲን፣ ደጀን ሰውራ ዝነበሩ ከባቢታት፣ ዛዛሚ ኲናት ዝተኻየደሉ ከባቢታት እውን ኣብ ንኡስ ዞባ ደቀምሓረ እዮም ዝርከቡ። ውሉድ ምስ ወላዲ ኣብ ሓንቲ መኣዲ ክጻወት ክስቲ ክብርቲ መዓልቲ ዛሎ መዓልቲ ነስንስ ላሰቲ ብሪ ኣሎ በቲ ብጫ ብርዚ ኣብልዮ ናብዚ። ውሉድ ምስ ወላዲ ኣብ ሓንቲ መኣዲ ክጻወት ክስቲ። ስውር ውዲት ጸላእቲ ህዝቢ ኤርትራ ንምብርዓን ኣቦታት ኤርትራ ንሓድነትን ጥምረትን ተኣኪቦም ዝተረዳድኡሉ ቤት እውን ኣብ ንኡስ ዞባ ደቀምሓረ እዩ ዝርከብ። ምናልባት ኣብ ማይ ዕዳጋ ከይድኩም ከለኹም ርኢኹሞ ትኾኑ፣ ኣብ 1946 ኣብ ግዜ መግዛእቲ እንግሊዝ ንህዝቢ ኤርትራ ንምፍልላይ ሃይማኖታዊ ግጭት ኣብ ዝተፈጥረሉ ግዜ፣ ምስዋር ናይ ሸፋቱ ናይ ኢትዮጵያ ዝነበረሉ ግዜ፣ ሓርበኛታት ኣቦታትና እብራሂም ሱልጣን፣ ወልደኣብ ወልደማርያም፣ ራእሲ ተሰማ ዘለውዎ ናይ ኣስላምን ናይ ክርስትያንን ክልተ ደርሆ ሓሪዶም ብሓባር ዝበልዕሉ ቦታ ኣብዚ ቦታ እዚ እዩ። ዓላ ድማ ከም ናይ ቃልሲ ናይ መበገስን ዋላ ድሕሪ ምፍላይ ህዝባዊ ሓይልታት እውን ከም ደጀን ወይ ከዓ ከም መበገሲ ናይ ሰውራ ኮይኑ ከገልግል ዝጸንሐን ኣብ ዝተፈላለዩ ኣጋጣሚታትና ነልዕሎ ቦታ ስለ ዝኾነ ዓላ እውን ሓደ ከም ታሪኻዊ መወከስን መግለጽን ክኸውን ስለ ዝኽእል እዚ እውን ሓደ ካብ መግለጺታት እዩ። ካልእ ደርጊ ክሰዓር ከሎ ድምር ኲናት ናይ ዝሓለፈ እኳ ተኾነ ዛዛሚ ኲናት ዝተኻየደሉ ግን እዚ ቦታ እዚ እዩ። ደቀምሓረ ከባቢኣን እዩ። ድፋዓት ናይ ኣፈልባ፣ ድፋዓት ናይ ዓዲ ሃርም፣ ድፋዓት ናይ እንዳደቆ፣ ድፋዓት ናይ ዓዲ ጎልጎል እውን እቶም ቅያ ዝተሰርሓሎም ናይ መጨረሽታ ብርኪ ናይ ጸላኢ ዝሰበሩ፣ ጸላኢ ርእሱ ድኒኑ ንክወጽእ ዝገበሩ ስለ ዝኾኑ እውን ከም ታሪኻውያን ቦታታት ኣብ ዝተፈላለየ እዋን ዝግለጹ ስለ ዝኾኑ ዓበይቲ መወከሲታት ናይ ታሽሙ እዮም። ዝኾነ በጻሒ መጺኡ ነዚኣቶም ክርኢ ከሎ እውን ዘይድነቕን ዘይግረምን የለን። ሕጂ እውን ገለ ምምሕያሽ ተገይሩሎም፣ ተጸጊኖም፣ ተዓቂቦም ንታሪኽ መስሕብ ክኾኑ ሓደ ካብቲ ጠለባትና እዩ። ብዙሕ ካልእ ክህሉ ይኽእል፣ ከም ዓበይትን መወከሲ ክኾኑ ዝብሎም ግን እዚኣቶም እዮም። ኣውደ ኣመት ደስ ደስ ናፊቐያ ቀኒ ኣነስ ናፊቐያ። ደቀምሓረ፣ ደቂ መሓሪ፣ ምሑር፣ ማሕረ ካብ ዝብል ዝለዓመ ስም እዩ። ከተማ ደቀምሓረ ሓንቲ ካብ ምጭዋት ተመላሊስካ ዘይጽገባ ከተማታት ሃገርና እያ። ከተማ ደቀምሓረ ብ1920 ብመግዛእቲ ጥልያን ዝተመስረተት እንድያ። ስሩዕ ቅርጺ፣ ስሩዕ ጎደናታት ዘለዋ፣ ልክዕ ናይ ኣስመራን ናይ ባጽዕን ስታይል ዘለዋ ከተማ እያ። እሱ ጥራሕ ዘይኮነ፣ እቲ ህንጻታታ ንዓይኒ ዝስሕቡ ናይ ቀደም ናይ ኣርት ዴኮ መልክዕ ዘለዎም ስለ ዝኾኑ፣ ሓደ ንቱሪዝም መስሕብ እዮም። መናፈሻ ኣለና፣ ናይ ሜዳ መጻወቲ ኩዕሶ ኣለና። ኣብ ግዜ ጥልያን ዝተመስረተ ናይ ምርኢት ናይ ሲኔማ ኣሎ። ብሓፈሽኡ እቲ ጽርግያን እቲ ኣቃውማን ክትሪኦ ከለኻ እውን ናይ ቱሪዝም መስሕብ ዘለዎ እዩ። እሱ ጥራሕ ዘይኮነ፣ ጀራዲን ናይ ቀደም ዝነበረ ፋብሪካታት እውን ኣለና። ኣብ ግዜ ጥልያን ዝተመስረቱ ስጋዕ 24 ዝኣኽሉ ፋብሪካታት ጸኒሖማ እዮም። እዚኣቶም ሕጂ ዋላ እኳ ምስ ግዜ መግዛእትን ድሕሪኡ ዝሰዓበን ኩነታት ናይዚ ሕጂ ዘለናዮን ክስስኑ እኳ ተዘይከኣሉ፣ ግዜ ሕጂ ጽቡቕ እዋን ይኸውን ኣሎ። እዚኦም እውን ሓደ ካብ መስሕብ ናይ ቱሪዝም ኮይኖም ክግለጹ ይኽእሉ እዮም። ብሓፈሽኡ ክሪኦ ከለኹ ግን እቲ ቅርጺ ናይታ ከተማን ጽርግያታታን ውቁብ ህንጻታታን መስሕብ ናይ ቱሪዝም ዝብል ታሽሙ ኣለኒ። ቁሪ ደቀምሓረ ሓፋር እዩ። ኣብ ደገ ከትከት ክትብል ጸኒሕኻ ኣብ ገዛ ምስ ኣተኻ ኣይስዕበካን እዩ። እስከ ብሓደ ኮለል እናበልና ዝኽርና ንሕድስ። እቶም ንፈልጣ ድማ ዝያዳ ነስተማቕራ። ውሉድ ምስ ወላዲ ኣብ ሓንቲ መኣዲ ክጻወት ክስቲ ክብርቲ መዓልቲ ዛሎ መዓልቲ ነስንስ ላሰቲ ብሪ ኣሎ በቲ ብጫ ብርዚ ኣብልዮ ናብዚ። ውሉድ ምስ ወላዲ ኣብ ሓንቲ መኣዲ ክጻወት ክስቲ ክብርቲ መዓልቲ ዛሎ መዓልቲ ነስንስ ላሰቲ ብሪ ኣሎ በቲ ብጫ ብርዚ ኣብልዮ ናብዚ። ላሎይ። ፋሲካ ናይ ሎሚ ዓመት ኣብ ከተማ ደቀምሓረ እዩ ብደረጃ ሃገር ክበዓል። ኣብ ንኡስ ዞባ ደቀምሓረ ብርቂ ዝኾነ ሽምግልና ተኻይዱ። 84 ዓመታት ዝወሰደ መሬት ዝጠንቁ ግጭት ብሽምግልና ኣብቂዑ ደው ኢሉ። ህዝቢ ገደለን ጎቋትን ተዓሪቖም። በዓል ፋሲካ ነዚ ኣብ ግምት ብምእታው እዩ ኣብ ከተማ ደቀምሓረ ክበዓል ዝተወሰነ። ንሕና ኣብ ዓለም ወይ ከዓ ኣብ ሚድያ ኣትዩ ክቃላሕ ከሎ ብጣዕሚ ሕጉሳት ኢና። ንህዝቢ ኤርትራ ድማ ከዓኒ እዚ ታሪኻዊ ዝኾነ ዕርቂ እዚ ኣብ ኩላህና ክሰርጽ ከም ዘለዎ፣ ዓበይቲ ይኹን ንኣሽቱ ዘለውና ግርጭታት ፈቲሕና ብሰላምን ቅሳነትን እንነብረሉ ሜላ ከነምጽእ እየ ዝትስፎ። ኣብዚ ኣጋጣሚ ንመላእ ህዝቢ ኤርትራ፣ ብፍላይ ከኣ ንምእመናን ክርስትና እንኳዕ ጾመ ልጓም ፈትሓልኩም፣ ርሑስ በዓል እብል። ሽምግልና ሰላም ዘፈጸሙ ሽማግለታት ዕርቂ ገደለን ጎቋትን ተዓዊቶም። በብዓቕምና ዕርቅን ሰላምን ይኹን እምነትና። ፍቕሪ ይንገስ። ርሑስ በዓል ፋሲካ። ኣውደ ዓመት ክብል ኢለ ተሓጒሰ እምበር ውዒለ ምስቶም ስድራይ። ኣውደ ዓመት ክብል ኢለ ተሓጒሰ እምበር ውዒለ ምስ ኣሕዋተይ። ኣውደ ዓመት ክብል ኢለ ተሓጒሰ እምበር ውዒለ ምስቶም ስድራይ። ኣውደ ዓመት ክብል ኢለ ተሓጒሰ እምበር ውዒለ ምስ ኣሕዋተይ። ካብቲ ሕሩር ዝናፈቕ ድሎት ተቋደስ እንዶ ንዓ ጎረቤት ኣይነጥፍኣዮ እቲ ዝጸንሐ እባ ዝዓለም እዚኣስ ፍቕሪ መክሰባ። ቁጽይጽ ይበላ ተዃሓላ ምሳየ ምሳይ ወዓላ እስኪ ትሽምበሉ ዝለሉ ምሳየ ምሳይ።